መርሓባ የሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ሕጂ ከዓኒ ሓደ ክልተ ሓደሽቲ ሕግታት መዲቦሞ ዘለዉ ክነግረኩም ይደሊ። ድማ እዚ ናይ ዲጂታል ከረንሲ ዝበልክዎ ከዓኒ መሊሰ ክገልጸልኩም ይደሊ። ስለ ጸጸኒሕኩም ትሓቱኒ ካብ ብመኣስ እዩ ትብሉኒ ስለ ዘለኹም መሊሰ ኣብዚ ኣስፊሐ ክነግረኩም እየ። ድማ ኣየኖት ሃገራት እየን ከዓ ብብዝሒ ወርቂ ዝገዝኣ ዘለዋ ኣብዚ እዋን እዚ፣ ስለምንታይ እዩ? እቲ ፕራይቨት ህዝቢ ኸኒ ወርቂ ብብዝሒ ክህልዎ ዶ ይደሊ እቲ መንግስቲ? እዚኢታት ከዓ ክገልጸልኩም ይደሊ፣ እቲ ምኽንያታት ከዓ ምስኡ። ኣሎራ፣ ቅድሚ ኩሉ ሕጂ፣ ወርሒ 10፣ ዕለት 25 ኢሎም ዘለዉ እቲ ሕጊ ሓሲቦሞ ዘለዉ እሱኢታት ኣብቲ ፓርላመንት ክውስኑ እዮም። ሽዑኡ እቲ ቴስት ክገብርዎ እዮም ማለት እዩ። በብቁሩብ ማለት ስኒ እቲ ድኳናት ከመይ እንታይ ክቕይር ኣለዎ፣ እቲኦም ድኳናት ከዓ፣ እቲ ህዝቢ ኸ ከመይ ገይሩ ክኸፍል ይኽእል ኢሎም። እዚ ኩሉ ግዜ ክወስድ እዩ። እቲ ቴክኖሎጂ ምስ ተመደበ እቲ ክውስኑ ኣለዎም ብሓንሳብ ኮይኖም እቲኦም ፓርላመንት፣ ከምቲ ኣብቲ ካልእ ቪድዮ ዝበልክዎ፣ ሽዑ ሽዑ ናብ ዲጂታል ከረንሲ ይቕይርዎ ማለት ኣይኮኑን። ሽዑ በብውሑዳት ሰባት ይጅምሩ ማለት እዩ። እቲ ዝበሃል ዘሎ በቲኦም ሰባት ሕጂ ንኣብነት፣ ጥሮታ እንድሕር ትቕበል ኮይንካ ካብ መንግስቲ ስለ ትቕበሎ ናይ ጥሮታ ገንዘብካ ብኸምኡ ክመጻካ ማለት እዩ። ወይ ካልእ ገንዘባት ከማን መንግስቲ ዝሰደልካ። ሶ በብውሑድ በብቁሩብ እዮም ዝጅምርዎ። እቲ ናይ ግዴታ ዝኸውነሉ ግዜ ከዓ ገምጋም ክብለኩም ይደሊ። እዚ ግን፣ ማንም ሰብ ልክዕ ኣይፈልጦን እዩ። ከከም እቲ ቴስት ከመይ ይኸደሎም ኣለዎ፣ እቲ ህዝቢ ኸ ክሳብ ሽዑ እንታይ ክብል እዩ፣ ኣንጻሩ ክለዓል ድዩ? ምሽ ኣለኩም ፐርከ እቲ ህዝቢ ከም ዘይደልዮ ፍሉጥ እዩ። 2028፣ 29 ወይ 30 ይበሃል ኣሎ። እዚ ኸዓ ኣብቲ ናቶም ዌብሳይት ከማን ኦፊሻሊ ክትረኽብዎ ትኽእሉ ኢኹም። ኣነ ዝብሎ ኣይኮንኩን። ኣብዚ ዝኾነ ነገር እንድሕር ተቐይሩ ኸዓ፣ ያ፣ ርግፀኛ ከማን ኣይብሉናን እዮም ዘለዉ ክሳብ ሕጂ ክትብል ትኽእል ኢኻ። ስለዚ ቅድሚኡ ከማን ክኸውን ይኽእል እዩ፣ ግን እሶም ዝብሉ ዘለዉ ኣብ ኩሉ ሰብ ግዴታ ዝኸውን ኩሉ ሰብ ዲጂታል ኦይሮ ክጥቀም ከም ዘለዎ መኣስ እዩ። እዚአን 3 ዓመት ኣብቲ ከባቢ ማለት እዩ፣ 28፣ 29 ወይ 30 ኣቢሉ ማለት እዩ። ስለዚ ግዜ ኣለና ንሕና ከዓኒ ክንቀራረብ ኣብ ክሳብ ሽዑኡ እንታይ እንታይ ክንገብር ኣለና ኢልና፣ ግን ካብ ብሕጂ በብቁሩብ እቲ ኣተሓሳስባና ድዩ ገለ ክንቅይሮ ኣለና። ድማ ከዓ እቲ ኢንቨስት ንገብሮ እንታይ እንተገበርና ይሓይሽ ክንብል ኣለና። ከምኡ ከዓኒ ካብ ወርሒ ዕለት 10 ወርሒ 7 2027 ሓድሽ ሕጊ ክወፅኡ እቲ ሕግታት ሕጂ፣ ያ፣ ክስታይ፣ ድሮ ፓብሊሽ ገይሮሞ ኣለዉ፣ ተሓሲቦሞ ዘለዉ። እዚ፣ ኣብ ካልእ ቪድዮ ገሊፀ ኣለኹ፣ ናይ ጸሊም ገንዘብ ገለ ትብል ኣብኡ ፈትሽዎ ብዝያዳ፣ ግን ኣብኡ ከዓ ሞር ዲቴይል፣ ይምድቡ ኣለዉ ማለት እዩ። እቲ ናይ ገንዘብ ምሕጻብ ክቕንስ መታን እቲ ናይ ኦርጋኒዜትድ ክሪሚናሊቲ፣ እዚ ኦርጋናይዝድ ክራይም ዝኾነ ማለት ስኒ ናይ እዚኦም፣ ያ ዝኾነ ጸሊም ገንዘብ ብዝኾነ ዘይፍቁድ ነገር ንበሎ፣ ዝእትዉ ዝያዳ ክከታተልዎም ማለት እዩ። እዚ ከዓ እንታይ እዩ? ከምዚ ዓብ ዳታ፣ እቲ ናይቲ ሃብቲ ነብሲ ወከፍ ኣብ ኤውሮጳ ዘሎ ሃብቲ ዘለዎ ኣብኡ ክምዝገብ እዩ ማለት እዩ። ኣብኡ ከዓ መንግስቲ፣ ድማ ከዓኒ ካልኦት፣ ተገዳስነት ዘለዎምን እቲ ተገዳስነቱን ምኽንያት ዘለዎን፣ ያ ክሓቱ ይኽእሉ እዮም። ይፍቀደሎም ድዩ ማለት እዩ? ንኣብነት ጆርናሊዝም ሕጂ ዓብ ፍሉጥ ሰብ እንድሕር ትካላት ኣለካ፣ ሓደ ጆርናሊስት ብዛዕባኻ ከማን ክሓትት ይፍቀደልካ እዩ፣ ወይ ካልኦት ከማን እንድሕር፣ ኣንትራክ ክሓትት ይኽእል እዩ ማለት እዩ። ሽዑኡ ናትካ ሃብቲ ኩሉ ክፈልጥዎ ማለት እዩ። ኣብኡ ምዝጉብ ክኸውን እዩ። ግን ቀንዲ መንግስቲ እዩ ክፈልጦ ዝደለዎ። እቲኣ ነጊረኩም ነይረ፣ እቲኣ ሓዳሽ ትካል፣ ናይ መንግስቲ ሓሲቦማ ዘለዉ፣ ፋይናንሻል ኢንቴሊጀንስ ዩኒት ትብል፣ ናይ 500 ክሳብ 600 ሰባት ዝሰርሕዎ ቦታ ኦፊስ ኣብ ፍራንክፎርት ክስታይ ክኸፍቱ እዮም ማለት እዩ። 2026 እዩ ሓሲቦሞ ዘለዉ። እቲ ገዛ ካብ ሕጂ ይስራሕ ኣሎ ማለት እዩ፣ እቲ ናቶም ፓላሶ። So and ኣብ ናይ ወርቂ ቢዝነስ ከዓኒ ኣብኡ ኸማን ሕግታት ክቕይሩ ደልዮም ኣለዉ። ቅድሚ ሕጂ ወርቂ ክትገዝእ ከለኻ ብዙሕ ኣይፍትሽ፣ ማለት ከም ድላይካ ክትገዝእ ትኽእል ነርካ፣ ዝቐደም ማለት እዩ። ኣብ ዝቐረባ ዓመታት ግን ክሳብ 2000 ጥራይ ዝፍቀደልካ። ልዕሊ 2000 ኦይሮ እንድሕር ንወርቂ ተጥፍእ ኮይንካ፣ እቲ ናትካ እታ ሴራ ይደልዮም ከመዝግብዎ፣ ኣብ ክስታይ እቲ ድኳን ትገዝኣሉስ ከመዝግቦ ኣለዎ ናብ መንግስቲ ማለት እዩ። እቲ ክትምዝገብ ኣለካ ማለት ኣኖኒም ኣይኮነን ማለት እዩ። ወርቂ ክትገዝእ ከለኻ ታፍልገሸፍት ይበሃል ብጀርመን እዚ ማለት እዩ። ልዕሊ 2000 እንድሕር ኮይኑ፣ ሕጂ ልዕሊ 2000 ግን ከዓ ክሳብ 10,000 ኸማን ኬሽ ክትከፍል ይፍቀደካ ነይሩ፣ ግን ክምዝገብ ኣለዎ። ሽዑኡ እንድሕር ከም ገለ ተጠርጢርካ ክንድኡ ገንዘብ ክህልወካ ከም ዘይክእል ያ ክሓቱኻ ይኽእሉ እዮም። ካበይ ደኣ እዚ ኩሉ ገንዘብ ኣምፂኻዮ? ወይ ድማ ወርቂ ክትሸጥ እንድሕር ደሊኻ ኣብ ሓደ ድኳን ምሽ ኣለዎ ዝገዝእዎ እቲ ወርቂ፣ ልዕሊ 2000 እንድሕር ኮይኑ እሱ ኸማን ክምዝገብ ኣለዎ። እስኻ ከም ዝሸጥካዮ ካበይ ኣምፂኻዮ ኸማን ክሓቱኻ ይፍቀደልካ እዩ። እዚ ኩሉ ቅድሚ ቀደም ኣይነበረን፣ ኣብዚ ቀረባ ግዜታት እዩ ተቐይሩ። ሶ ከም ድላይካ ኮንካን ወርቂ ኣለኒ እሞ ኣብ ገዛ ብብዝሒ ክሸጡ እየ ክትብል ኣይትኽእልን ኢኻ። ልዕሊ 2000 እንድሕር ኮይኑ ካበይ ኣምፂኻዮ ገለ ክሓቱኻ ይፍቀደሎም እዩ። እቲ ሃብቲ ስኒ ካበይ ኣጥሪኻዮ፣ እሱ ኸ ጸሊም ከይኸውን ወይ ዝተሰረቐ ወርቂ ከይኸውን ምሽ ኣለኩም። ብከምኡ ማለት እዩ ዝያዳ እቲ ፈተሸ ወዳ እቲ መርመራ ዝገብሮ፣ እቲ ምምዝጋብ ከዓ ዝደልይዎ ብናትካ ታሴራ ክምዝገብ ኣለዎ። ከምኡ ከዓ ኦፍ ኮርስ እቲ ክራይም ከዓኒ ዝኾነ ገበናት መታን ክቕንስ ኢሎም፣ ሕጂ ንኣብነት ኣብዚ ቀረባ ግዜ ብብዝሒ ዝስማዕ ዘሎ እዚ ኣብ ሆላንድ እዚ በዓል ኣምስተርዳም ገለ ብጣዕሚ በርቲዑ ልዕሊ ዓቕሚ ናይቲ መንግስቲ ኮይኑ ኣሎ። እቲ ኦርጋናይዝ ዝኾነ ገበን ምሽ ኣለኩም። ከምኡ ከዓ ስዊድን ከማን፣ ስዊድን ሕጂ ከምኡ ኣብ በዓል ስቶክሆልም ድዩ እቲአን ዓበይቲ ከተማታት ልዕሊ ዓቕሞም ኮይኑ ኣሎ። እቲ ዝተፈላለየ ገበናት ከምዚ ዓቢ ገበናት ማለት እየ፣ እዚ ያ ከቢድ ገበናት ማለት እየ፣ ተረዲኹምኒ? ሶ ኦርጋናይዝ ዝኾነ ከዓኒ ከምዚ እቲ ፖሊስ ከማን ክፍትሾ ወይ ክኣስሮም ክሕዞ ብብዝሒ እንድሕር ኮይኑስ ልዕሊ ዓቕሞም እዩ። ክንድኡ ህዝቢ ወይ ፖሊስ ከማን የለን ኣብቲ ሃገር ማለት እዩ። ሶ ሕጂ ኣየኖት ሃገር እየን ከዓኒ ብብዝሒ ወርቂ ዝገዝኣ ዘለዋ ኣብዚ እዋን እዚ እንድሕር ኢልና፣ ኣብዚ ዝሓለፈ 3 ዓመት 4 ዓመት ክሳብ ሕጂ ማለት እዩ ብብዝሒ ወርቂ ኣብ ማርከት፣ ኣብ ሙሉእ ዓለም ማርከት ማለት እዩ፣ ስታቲስቲክ ኣሎ። እቲአን ቀዳሞት ጥራይ ክነግረኩም እየ። በዓል ፖላንድ፣ ቱርኪ፣ ህንዲ፣ ኣዘርባይጃን፣ ቻይና፣ ቸሽ ሪፓብሊክ፣ ኢራክ፣ ኡንጋን፣ ኡዝቤኪስታን፣ ጋና ናይ ኣፍሪቃ፣ ካታር፣ ሴርቢየን፣ በዓል እዚአን ካልኦት ከ ኣለዋ ማለት እዩ። እዚአን ቶፕ ማለት እየን፣ ብብዝሒ ይገዝኣ ኣለዋ። ብሕልፊ ፖላንድ ናምበር ዋን እያ ወፅያ ዘላ። እዚ ከዓ ስለምንታይ? ናተን ገንዘብ ምታን ክብዲ ክህልዎ፣ ዋጋ ናይ ገንዘበን ክልዕል ማለት እዩ እቲ ቀንዲ ምኽንያት። ንኣብነት ፖላንድ ኣብ ኤውሮጳ እያ ዘላ፣ ኣብ ዩሮፒን ዩኒየን እያ፣ ግን ዝሎተ እዩ ዘለዎም። ብኸምኡ ከዓ እቲ ናታ ዝሎተ፣ እቲ ገንዘብ ናታ ዝያዳ ክብሪ ኣብ ዓለም ክረክብ መታን ብዝያዳ ወርቂ ይገዝኡ ኣለዉ ማለት እዩ። ኤንድ ከምኡ ከዓ በዓል ቱርኪ፣ በዓል ህንዲ፣ እቲኦም ካልኦት ዝበልኩኹም ማለት እዩ። መታን ኣብ እቲ ናቶም ገንዘብ ስኒ ዋግኡ ከይወድቕ ማለት እዩ። ሶ እዚ ኩሉ እቲ ሕግታት ሓድሽ ንሪኦ ዘለና ከዓ ግን ንምንታይ እዮም ከምኡ ዘውፅዎ ዘለዉ? ብሕልፊ እዚ ናይ ወርቂ ሞር ኮንትሮል ክገብርዎ ዝደልዩ፣ እቲ መንግስቲ ናትና ገንዘብ ኣብ ወርቂ ክነዋፍሮ ኣይደልን እዩ። ኣብ ወርቂ እንድሕር ኣዋፊርናዮ ናትና ባዕልና ኮንትሮል ኢና ንገብሮ። በርካ ኣብ ገዛና ኢና ንቕምጦ ወይ ኣብ ዝኾነ ካልእ ዓዲ ድዩ ወትኤቨር ኣብ ባንክ የለን። ካብቲ ሲስተም ናቶም ስለ ዝወፅእ ዘሎ፣ ብብዝሒ ገንዘብ ካብቲ ሲስተም ድሕር ወፂኡ ከዓ ነቲ ሃገር ፅቡቕ ኣይኮነን ብሓፂሩ፣ ተረዲኹምኒ? ብብዝሒ እቲ ህዝቢ ካብ ገንዘቡ እንድሕር ክስሕቦ ጀሚሩ ማለት እዩ። ንዓኻ ግን ሞር ሴፍቲ ኣለካ ማለት እዩ። ብሕልፊ ኣብዚ እዋን እዚ ከምቲ ኣብቲ ካልእ ቪድዮታት ዝገለጽክዎ፣ ዝተፈላለየ ምኽንያት ኢንፍሌሽን ድዩ ወይ እቲ ዋጋ ናይ ወርቂ ከዓ እንዳበዝሐ እዩ ክመጽእ። በርከ እቲ ህዝቢ ብብዝሒ እንድሕር ገዚኡ ከዓ እቲ ዋጋ ናይ ወርቂ ከዓ እንዳላዓለ እዩ ዝመጽእ። ስለዚ እሳቶም እዮም ባዕሎም ክገዝእዎ ዝደልዩ እምበር ህዝቢ እንድሕር ከዓ ምስ በዓል እዚኦም ማእኸላዊ ባንክ ዓበይቲ ወይ ምስ እቲአን ኖርማል ናይ ቢዝነስ ባንክ በዓል ሽፓካስ በዓል ኮሜርስ ባንክ ናተን ከዓ እኳ ናተን ስታቲስቲክ ኣሎ እንዶ ክንደይ ወርቂ ኣለወን ወይ ክንደይ ይገዝኣ ኣለዋ። እሳተን ከማን ብብዝሒ እየን ዝገዝኣ ዘለዋ ኣብዚ እዋን እዚ። ሕጂ ናይ እቲአን ሃገራት ጥራይ ኢለኩም እምበር ናይ ነብሲ ወከፍ ባንክ ወይ እዚአን ማእኸላዊ ሴንትራል ባንክ ማለት እዩ ዘለዋ ኣብ ነናቱ ሃገር ሓንቲ ናይ መንግስቲ ባንክ ኣላ ምሽ። እሳተን ከዓ ከምዚ ቡንደስ ባንክ ኣብ ጀርመን ማለት እዩ፣ ወይ እዚ ፌደራል ሪዘርቭ ኣብ በዓል USA ኣብ ኣሜሪካ፣ እሳተን ከዓ ብብዝሒ ካብ ዓለም ይገዝኣ ኣለዋ ማለት እዩ። ሶ ንሕና ከዓ ምስኦም ክንወዳደር ኣይደልን እዮም። እቲ ናትና ገንዘብ ኣብ ባንክ ሓዲግና ወይ ብኡ ክንካየድ፣ እቲ ወርቂ ከዓ እሳቶም ክገዝእዎ ብኡ ሞር ስቴብል ክኾኑ ስለ ዝደልዩ እቲ ሕግታት ከዓ ብዝያዳ ሞር ይቕይርዎ ኣለዉ። ካብ ኩሉ ከዓ ኣገዳሲ ኣሕዋተይ ከምዚ ወርቂ ሕጂ እንድሕር ኣለና፣ ኩሉ ግዜ ኣገዳሲ እቲ ሪሲት ምስኡ ክህሉ፣ መኣስ ኢና ገዚእናዮ፣ በየናይ ገንዘብ ከዓ ኣጥሪናዮ። በርከ ጽባሕ ንኮ ብዝኾነ ምኽንያት እንድሕር ሓቲትካ ክትሪኦም ኣለካ። ስኖ ከም ናትካ ዘይኮነ እዩ ክቁጽር ወይ መቕጻዕትታት ክህልዎ ይኽእል እዩ ማለት እዩ። ኤንድ እቲ ሕግታት ኣብዚ እዋን እዚ ካብ ያ ጸጸኒሑ እንድዩ ዝቕየር። ብኸምኡ ከዓ ኣነ ክነግረኩም ይደሊ ማለት እዩ። እንታይ ኣሎ፣ ኣበየናይ ኩነታት ኣሎ፣ ድማ ከመይ ጌርና ክንቅረብ ንኽእል። ፍርሓት ክሕዘና የብሉን፣ ግን ፈሊጥናዮ ክንጸንሕ ድማ ከዓ ስጉምቲ ካብኡ ክንወስድ ኣብ ካልእ ቪድዮ ከምጻልኩም ክፍትን እየ። እንድሕር ጥዒምኒ፣ ኣየናይ ዓይነት ወርቂ ይሕሸኩም፣ ኣበይ ከዓ ክትገዝኦ ትኽእል፣ ተገዳስነት እንድሕር ኣለኩም፣ እዚ ቪድዮታት እንድሕር ብብዝሒ ተራእዩ ማለት እዩ ብሓጺሩ፣ ሕቶታት ከዓ ከምኡ ዝኣመሰለ ረኺበ። ሶ ኤንድ ንኣብነት ኣብ ኣሜሪካ ክንርስዖ ዘይብልና ኣብ በዓል ጀርመን ከማን ካልእ ከምኡታት ጸገም ነይሩ። እቲ መንግስቲ ገንዘብ ምስ ሰኣነ፣ እቲ ፋይናንሽል ክራይሲስ ምስ ወረዶ፣ ኣዞ እቲ ቁጠባ ናይቲ መንግስቲ ምስ ወደቐ፣ ሮዝቨልት ፕሬሲደንት ናይ ኣሜሪካ ኣብቲ ግዜ እቲ 1933 ንኣብነት ንኩሉ ህዝቢ ኣብ እንታይ ኢልዎ፣ ወርቁ ናብ ባንክ ክመልሶ ኣለዎ፣ ድማ ካብቲ ኩሉ ወርቂ ዘለዎ 5 ኡንስን፣ 5 ኡንስን ማለት ከዓ፣ ሓንቲ ኡንስ ከባቢ 30 ግራም እያ። ኣሎራ 150 ግራም ብኩሉ ሙሉ 5 ኡንስ ክንብል ከለና እሱ ጥራይ እዩ ዝፍቀደሉ ኢሉ ኣዋጭ ገይሩ። ገሊኡ ሰብ መንግስቲ ፈሪሑ ኣብፂሕዎ፣ ብዙሓት ሰባት ግን ሓቢኦሞ ማለት እዩ። ኣበይ ክረኽብዎ ኢሎም ሓቢኦሞ ማለት እዩ። እቲኦም ዝሓብኡ ኣብቲ ግዜ እቲ ከዓ ዕዉታት ማለት እዮም። በርከ ኣብቲ ግዜ እቲ 5 ኡንስ 100 ዶላር ነይራ፣ 1933። ኣብዚ እዋን እዚ ከዓኒ 5 ኡንስ 15,000 ዶላር እያ። ትርእይዎ ኣለኹም እቲ ፍልልይ። 100 ዶላር ከዓ ኣብዚ እዋን እዚ፣ ኣብ ናይ ቀደም 100 ዶላር ኣብዚ እዋን እዚ ክንደይ ኮይና እንድሕር ኢልና ምስቲ ኢንፍሌሽን፣ ያ ክንግምቶ ንኽእል ኢና። እቲ ዋጋ ናይ ገንዘብ ስኒ ብሰንኪ ኢንፍሌሽን ወዲቑ፣ እቲ ወርቂ ግን፣ ያ ክንደይ ወሲኹ ኣሎ። 100 ዝነበረት ኣብቲ ግዜ እቲ ሕጂ 15,000 ዶላር ክትብሎ ትኽእል ኢኻ። ስለዚ ብኸምኡ ከዓ እቲ ህዝቢ እቲ ገንዘብ እንድሕር፣ እምነት ኣብ ገንዘብ እንድሕር ዘይብሉ ናብ ወርቂ ወይ ናብ በዓል ብሩር፣ ናብ በዓል ፕላቲን፣ ፕላዲዩም ዝሃድም ማለት እዩ። ወይ ኮፓ ከማን፣ ከም ማለት ክትሕውሶ እዩ ዝበሃል ዝበለጸ፣ ወይ ከከም ዓቕምኻ ከዓ ወርቂ ካብቲ ዝኸበረ ስለ ዝኾነ ብሩር እንድሕር ገዚእኻ ከማን ይሓይሽ ካብ ወላ ሓደ ክትብሎ ትኽእል ኢኻ። ካብ ኩሉ ከዓ ብሩር ከማን፣ ያ ብቐሊሉ ክትሸጦ ትኽእል፣ ብሕልፊ ዝነኣሽቱ እንድሕር ኮይኑ፣ ዝኾነ ነገር ስኒ ያ ይሓይሽ ማለት እዩ። ብሓጺሩ ወርቂ ከዓኒ እቲ ዋግኡ ስለ ዝኸብር፣ ክብድ ዝበለ እዩ ማለት እዩ። ንኹላትካ ዓቕምኻ ኣይኮነን ብሓጺሩ። እዚኣ ሕጊ እዚኣ ሽዑ እቲ ወርቂ ክልኩል እዩ ኢሉ እንድዩ ኣዋጭ ገይሩ ሮዝቨልት ኣብቲ ግዜ እቲ፣ ፕሬሲደንት ኒክሰን ከኣ ከባቢ 1990ታት ማለት፣ 70ታት ማለት እዩ። 70ታት ከኣኒ፣ ያ፣ ከም ቀደምካ ይፍቀደልካ እዩ ወርቂ ክትገዝእ ወይ፣ ያ፣ እቲ ነፃ ገይርዎ ነቲ ህዝቢ ማለት እዩ። ግን እቲ ዶላር ከኣ ካብቲ ናይ ወርቂ፣ ብወርቂ እንዲ ዝውስን ነይሩ እቲ ዋጋ ናይቲ ዶላር። ክንድዚ ወርቂ እንድሕር እቲኣ ሃገር ኣለዋ፣ እቲ ዋጋ ናይ 1 ዶላር ከኣ ክንድዚ እዩ ዝበሃል ነይሩ። እዚ ፕሬሲደንት ኒክሰን ከኣኒ፣ እሱ ከም ዘየለ ገይሩ ማለት እዩ። ካብ ሎሚ ስኒ ናይ ግድን ክንድዚ ወርቂ ክህልወና ኣየድልየናን እዩ፣ ዶላር ንክንድዚኣ ዋጋኣ ኢሉ ኣዋጭ ገይሩ። እቲ ከምኡ ክገብሩ፣ ያ፣ ሓይሊ ዝሃቦም ንኣሜሪካ ግን ከኣ እንታይ እዩ? ካብ 70ታት ብሰንኪ እቲ ናይ ዘይቲ ማርኬት ድዩ፣ እዚ ኦይል ማርኬት ናይ በዓል ስዑድያ ገለ ማለት እዩ፣ ወይ ናይ ካልእ ሃገራት፣ ግን ቀንዲ ስዑድያ እቲኣ ዝዓበየት እንድያ ነይራ ኣብቲ ግዜ እቲ፣ ኣብ ሙሉእ ዓለም ኣስፊሑ ነይሩ ዶላር። ኣብ ሙሉእ ዓለም ካብ ሽዑታት ዶላር ናይ ሙሉእ ዓለም፣ ያ፣ Leitwährung፣ also ቀዳመይቲ ኩረንሲ ናይ ዓለም ክትከውን እንዳበርትዐት ስለ ዝመጸት፣ ከምኡ ክብሉ ክኢሎም ማለት እዩ። ዶላር ስኒ ግዴታ ኣይኮነን ክንድዚ ወርቂ እቲ ኣብ ባንክ ተቐምጥ ዘለዋ ክብል ምስ ጀመረ ኸኣ እቲ ህዝቢ፣ ያ፣ ከም ብሓድሽ ናጽነቱ ረኺቡ ወርቂ ክገዝእ ወይ ክሸይጥ። ኣብቲ ግዜ እቲ ግን ብዙሕ ሰብ ወርቁ ናብ ባንክ ከብጽሖ ነይርዎ፣ ብገንዘብ ከሽርፎ ነይርዎ። እቲ ወርቂ ኩልኩል ገይሮሞ ካብ ሎሚ ንጽባሕ። እዚኦም ኤውሮጳ ከማን ከምኡታት ይፈርሑ እንድዮም፣ ከምዚ ከምኡ ዶ ይብሉና ይኾኑ። ክሳብ ሕጂ ግን ከምኡ ምልክታት የለን። ግን ኦፍ ኮርስ፣ ክሳብ ሕጂ ኸኣ ብ2000 እንድሕር ገዚእኻ ረጂስታ ክትገብሮ ኣየድልየካን እዩ። ግን ናይ ግድን ንዓኻ ንኽትፈልጦ ካበይ ከም ዝኾነ፣ መዓስ ከም ዘጥረኻዮ ክትጽሕፎ ኣገዳሲ እዩ። እንድሕር ሕቶ መጺካ ክትብሎ ትኽእል ኢኻ። ተስፋ ይገብር እዚኢታት ዝብለኩም ዘሎ ኩሉ ክጠቕመኩም፣ ኣንፈት ክህበኩም፣ ናበይ ንኸይድ ኣለና፣ ከመይ ክቕጽል እዩ። ኣብ ቀጻሊ ከዓኒ ካልእ ከምኡታት ከምጻልኩም እየ፣ ኣገዳሲ ኣርእስቲ ስለ ዝብሎ። And፣ ያ፣ እቲ ካልእ ቪድዮታት ከዓ ፈትሽዎ። ቅድሚ ሕጂ ክንደይ ቪድዮታት ሰሪሐ ኣለኹ በዚ ኣርእስቲ። ሕጂ ግን ደሓን 2028 እዩ ገና እዩ ኢልና ኸማን ክንድቅስ የብልናን። ቀንዲ ኸማን ቀስ ኢልና ተረጋጊእና፣ እንታይ እንተገበርና ይሓይሽ ክንብል ኣለና። ስለዚ፣ እቲ መንግስቲ፣ ያ፣ ብዙሕ፣ ያ፣ ቅያር ይፈጥር ኣሎ። እዚ ኸዓ ብሰንኪ እቲ ኢኮኖሚ ዘለዎ ኣብ ሙሉእ ዓለም እዩ። ዝተፈላለያ ሃገራት ኣብ ክራይሲስ ስለ ዘለዋ እዩ። ምኽንያት ኩሉ ኣለዎ። ንሕና ኸዓ እንታይ ከመይ ክንገጥሞ ንኽእል ኢልና ቀስ ኢልና ክንቀራረብ የድልየና እዩ። ገንዘብ ዘለዎ ድዩ፣ ብዙሕ ዘለዎ ድዩ፣ ውሑድ ዘለዎ ማለት እዩ ብሓፂሩ። And ክጠቕመኩም ተስፋ ይገብር። Thank you። ሰሰናይ ትምንየልኩም። ወርቂ ዘለዎ ኸዓ ኣይሸጦ ክብለኩም ይደሊ ማለት እዩ። And ኣብ ቀጻሊ የራኽበና። ሓንቲ መወዳእታ ኸዓ ክብለኩም ዝደሊ፣ እዚ 30 መዓልቲ ቻሌንጅ ዝበልኩ፣ ፕሊዝ ፈትንዎ እሞኒ ንገሩኑ ኸዓኒ ኣብቲ ኮመንት ሕደጉለይ፣ ትሳተፉ ኣለኹም ዲኹም? ከመይ ረኺብኩሞ? ውፅኢቱ ኸዓ ኣስተብህሉሉ። ዝተፈላለየ ቻሌንጅ ከምፅእ ክፍትን እየ። ሓጋዚ ክኸውን ከዓ ተስፋ ይገብር ነቲ ሕብረተሰብ፣ ወይ ነቲ ከምኡ ቅያር ዝደሊ ማለት እዩ። Thank you። ሰሰናዩ ይትምንየልኩም። ባይ። ኣጆና፣ ኣጆኹም።